ዓለም ሓያላት ክትርስዕ ከላ ታሪኽ ድማ እንደቅ ጀጋኑ ክሓብእ ከሎ ገለ በሰላታት ግን ንሽሕ ዓመታት ኣይጠፍእን ክሳብ ሕጂ ኣብ ማዕዶ ቀይሕ ባሕሪ ኣብታ ሃሩርን ምድረ በዳን ዝኾነት ምድሪ የመን ሓደ ካብ ዓለም ፍጹም ዝተገለለን ዝተረስዕን ህዝቢ ኣሎ ቋንቋኦም ዓረቢ ባህሎም ናይ ተዓዲ እዩ መልክዖም ሕብሮም ቁመንኦምን እትዒንቶምን ዝሓዞ ምስጢር ግን ሓደ ዓብ ሓቂ ይዛረብ እዩ እዞም ህዝቢ ሎሚ ኣብ ጎድናታት ሰንዓን ሑደይዳን ጓሓፍ ክፀርጉን ኣብ ናይ ካርቶን መናፅፍ ተደፊኦም እናነበሩ በቶም ናይ ተዓዲ ደቀባት ኣልኣኽዳም ወይ ድማ ባሮት ተባሂሎም ብንዕቀት ይጽውዑ ኣለዉ ነገር ግን እዞም ሰባት እዚኣቶም መበቆሎም ካበይ ምዃኑ እታ ምድሪ ትፈልጥ እያ እዞም ሎሚ ርእሶም ደፊኦም ዘለዉ ሓበሻውያን ካብ ሰማይ ዝወደቑ ይኮኑ ቅድሚ 1500 ዓመታት ምድርን ባሕርን ዘንቀጥቀጡ ሓራም ዝናጋለቡ ኣብ ምድሪ የመን ናይ ኣኽሱም ባንዴራ ዘንበልበሉ ናይቶም ኣናብስቲ ተዛረብቲ ትግርኛ ሓረግ ወለዱ እዮም ንጉስ ካሌብ ባሕር ክሰግር ከሎ ጀነራል ኣብርሃ ኣብ ሰንዓ ቤት መቕደስ ክሃንጽ ከሎ እዞም ሰባት እዚኣቶም ነገሳት እዮም ነይሩ ሕጂ ግን ታሪኽ ተገላቢጡን እቲ ወርቃዊ ዘመኑ ጠፊኡ እቲ ናይ ትማል ሓበን ሎሚ ናይ ባርነት ሰንሰለት ኮይኑዎም ኣሎ ሎሚ ንድሕሪት 15 ክፍለ ዘመናት ተመሊስና ነቲ ኣብ ሑፃ የመን ተቐቢሩ ዘሎ ናይ ደም ዝተሓወሶ ናይ ወገናትና ታሪኽ ክንኩዕቶ ኢና ካብ ጎይታ ናብ ባርያ ከመይ ኢሎም ከም ዝወደቑ ተራቢለ ከቕርበልኩም እዚ ጥበብ ስቱድዮ እዩ ከምቲ ሰማይ ብደበና ክጋርድ ከሎ ዘይረአ ናይ ቃንዛ ዜማታት ዞም ህዝቢ ዝሰምዕ ፍጡሩን የለን ዓለም እናርአት ከም ዘይረአት እያ ተሓልፎ ኣብ ስግር ቀይሕ ባሕሪ ኣብታ ምድረ በዳዊት ሃገር የመን ኣብ ስቃይን ባርነትን ዝነብሩ ዘለዉ ህዝቢ እዮም ሎሚ ኣልኣኽዳም ወይ ድማ ማሙሽ ተባሂሎም እዮም ዝጽውዑ ነገር ግን ንሳቶም ነቲ ዝተሓላለኸ ናይ ታሪኽ ኣሰር ግዳይ ዝኾኑ መሳኪን ወገናትና እዮም ንምዃኑ ዝኹሉ መከራ ከመይ ኢሉ ጀመረ ሱር መሰረት ዝዛንታ ንምፍላጥ 1500 ዓመታት ንድሕሪት ናብ ከባቢ 6 ክፍለ ዘመን ክንምለስ ኢና እቲ ዘመን እቲ ርእሰ ከተማ ግዛኣት ስልጣን ኣኽሱም ዝነበረት ሎሚ ኣብ ሰሜን ኢትዮጵያ ማለት ኣብ ትግራይ ትርከብ ከተማ ኣኽሱም ማእከል ዓለም ለኻዊ ንግድን ስልጣንን ነበረት ኣኽሱም ልክዕ ከም ሮማ ፋርስን ቻይናን ትስራዕ ኣብ ዓለምና ካብ ዝነበረ 4 ዓበይቲ ሓያላን መንግስታት ሓንቲ እያ ነይራ ቁጠባውን ወታደራውን ሓይላ ካብቲ ዓቢ ናይ ንግዲ ማእከል ዝነበረ ወደብ ኣድሊስ ኣብ ጥቓ ዘመናዊት ከተማ ዙላ ተበጊሱ ንመላእ ቀይሕ ባሕሪ ይቆጻጸር ነበረ ኣኽሱማውያን ኣብ ማዕዶ ቀይሕ ባሕሪ ኣብ ትርከብ ምድሪ የመን ኣብቲ እዋን ሕምያር ትበሃል ዝነበረት ማለት እዩ ዓብ ናይ ንግዲ ረብሓን ስልታዊ ጽልዋን ስለ ዝነበሮም እቲ ዞባ ርግኣት ክህልዎ ንድሕነት ናይታ ኢምፔራ ገዳሲ ነበረ ነገር ግን ኣብ ከባቢ 523 ዓመተ ምህረት ኣብዛ ናይ ሎሚ ዘላ የመን ሓደ ኣዝዩ ዓቢ ፖለቲካውን ሃይማኖታውን ቅልውላው ተላዕለ ዘንዋስ ወይ ከዓ ዮሴፍ ኣስኣር ዝተባህለ ሓድሽ ናይ ሕምያር ገዛኢ ጽኑዕ ናይ ኣይሁድ ሃይማኖት ብምሓዝ ኣብ ልዕልቶም ኣብ ከተማ ናጅራን ዝነበሩ ኣሽሓት ዝቝጸሩ ክርስቲያናት ጽንተት ክፉእ ስደትን ብጀምላ ጨፍጫፍን ኣወጀ ታሪኽ ከም ዝሕብሮ ዘንዋስ ዓበይቲ ጎዳጉዲ ብምኹዓት ሓዊ እንዲዱ ንክርስቲያናት ናጅራን ሃይማኖትኩም ካሓዱ ብምባል ብህይወቶም ናብ ተሓዊ ደርቢውን እዚ ፍጻሜ እዚ ድማ ኣብ ታሪኽ ብናይ ሰበብ ኣልኡኽዱድ ተባሂሉ ዝፍለጥ ከቢድ ህልቂት ተመዝጊብሎ ካብዚ ጽንተት እዚ ኣምሊጡ ብህይወት ዝተረፈ ሓደ ዱስ ኢብን ሱዕባን ዝተባህለ ናይ ናጅራን ተወላዲ ነቲ ዘስካሕካሕ ፍጻሜ ዘርኢ ብደም ዝጨቀቦ ክዳን ሒዙ ዕቑባን ፍትሕን ንምሕታት ፈለማ ናብ ናይ ሮማ ባዘንታይን ቄሳር ዮስቲዮስ ቀዳማይ ክጠራዕ ሓደ እቲ ናይ ሮማ ቄሳር ግን እቲ ቦታ ንዓይ ኣዝዩ ርሑቕ እዩ ነገር ግን ኣብ ቀርባኹም ዘሎ ሓያል ናይ ኣኽሱም ንጉስ ሓገዝ ክበኩም ይኽእል እዩ ብምባል ደብዳቤ ጽሒፉ ሰደዱ ዱስ ኢብን ሱዕባን ነታ ናይ ደገፍ ደብዳቤ ሒዙ ባሕሪ ተሳጊሩ ናብ ማእከላይ መንግስቲ ኣኽሱም ኣተው እቲ ዓብን ሓያልን ንጉስ ካሌብ ነዚ ዜና ዝምስ ሰምዐን ነቲ ናይ ደም ቆቢዑ ምስ ረአየን እቶም ዝጭፍጨፉ ዘለዉ ክርስቲያናት ምዃኖም ምስ ፈለጠ ሕርቃኑ ክቆጻጸር ኣይከኣለን እምንሆ ድማ ንጉስ ካሌብ ክርስቲያናት ወገኑ ካብ ህልቂት ንምድሓን ሃይማኖታዊ ኪዳንን ንምሕላውን ኣብ ቀይሕ ባሕሪ ዝነበሮ ናይ ንግዲ ላዕለዋይ ኢድ ብምጥቃም ሓደ ዓቢ ታሪኻዊ ውሳነ ወሰነ ባሕሪ ተሳጊርካ ንየመን ምውራር እዚ ውሳነ እዚ ቀሊል ኣይነበረን ኣብ 525 ዓመተ ምህረት ንጉስ ካሌብ ካብ ሮማውያን ዝተዓደጋ ባዕሉ ዝሃነጸንን ልዕሊ 60 ዓበይቲ መራኽብ ኣብ ወደብ ኣድሊስ ኣዳለወ ልዕሊ 70,000 ዝግመት ሓያልን ዝሰልጠንን ሰራዊት ኣኽሱም ካብ መረበቶም ካብ ስድራ ቤቶም ተፈልዮም ነቲ ሓደገኛ ማዕበል ቀይሕ ባሕሪ ክሰግሩ ተኣዘዙ እዞም ጀጋኑ ተቓለስቲ እዚኦም ንምኻድ ክዳለዉ ከለዉ ንድሕሪት ተመሊሶም ዓዶም ከም ዘይርእይዋን ዝቕጽል ወለዶኦም ድማ ኣብቲ ምድረ በዳ ዓረብ ተሪፉ ባሮት ተባሂሎም ክግለሉ ምዃኖም ፍጹም ዝገመተ ይነበሮም ንጉስ ካሌብ ሰራዊቱ ኽቲቱ የመን ኣተወ ዘንዋስ ድማ ተሳዒሩ እታ ታሪኻዊት ምድሪ የመን ኣብ ትሕቲ ንግስነት ኣኽሱም ወደቐት እቲ ናይ ምስግጋርን ናይ ዓወትን ታሪኽ ተፈጸመ ነገር ግን ዝዓወት ንሓዋሩ ዝቕጽል ናይቲ ዝተሓላለኸ ናይ ስልጣነ ግጭትን
نعمة تاريخ معصو خفته يمن أبتحت قصصر أخصم كتودق كلا اتعاب نقص كالب نحاد عريات زتبهلا نيخصم مسفن أب يمن كم وكيل ويدما على واي جزاء جيرو شومو مسؤول دما بقاش حزو قصر وتدرات أخصم أبتحد شعد عرب عريدهم كنبرو جمرو نجرجن اتمعدو زنبر سلام نوي حيث أنهن أوش تسافر سراويت عبنا سلطان ربحان قد تلعله أبت سراويت فولك جنرال زنبر أبرها الأشرام قبل علت نقص شومو عريات سقط فتر جمرة اتقجت الناقدة دمس كده أمون قلتي مرحتنا يولكو وقت خير أبت فيلم ياد مع عريات نابرها بقص أصول بز مغنياتي دما أبرها الأشرام ويدما زتجد قصو تباهي زفلة يخون انبر ني أبرها قلقالي نعريات بدحري وقعو سلز قتلو أبرها ملء سلطان يمن تقصاصر إز ينازي نما أكلو منكس تخصم مسبتها نقص كالب أزيو تقطع نتعمات صبرهان مقطعا نيمن دما تمريسو أب تحت قصصرون مئتاون لعل 3 شحوت الدرازة حز سراويت الأخ أبرها قلنت استلأخ سراويت كم حسوم ليه خسعرو نقص كالب نخال أجزي زيادة حيال سراويت كوانت الأخ نسون كاب تقدم زي في السعر تقاطو ولا كون نقص كالب كاب سلطان وريدو ناب قدام مسأتون ما كلا منكس تخصم نادخم مسكدن أبرهان أخصم قبر بمخفال سلام تفترة أبي من جن كم ناس أنقص كوينو بعلو شومة أب كتما صنعاء الكوليز تسميه بوركن بولس أمن بلدن زجيتة دنك بيت خريستيان هانتة حلم برهان بمولوني حوصة دسيت عرب هزبي نابز هنت أمسحم نبر نجر جناي مك عرباويان نتتنتاوي بيت مقدسهم ويدما كعبا كحرقو فقادنيا تاينورو بز مغنيات أب كباب 570 عامة مهرت إذا عمت زاب تاريخ بعرب عامة الفيل ويدما عامة حرماس تباهلي فلا أبرها بعصرتها زقوت صورو عبيت وقق زلمو د حرام زحقوفه عب سراويت حيزو ناب كتما مكا قسقسه ازو فريزي بني أخصم منكست وساني زي كونس بني أبرها والقاود ليتن ناي من حيلون مسفح فحنز قبرو نبره نجر جنت ناي حرماس كوينات كم تزحسو بيكتصلا اتسراويت بسماي بزموصو عواف أبابيل بستدربي ناي فنطاطا وي دما تلاقا بحمام تهاريمو تدمسسه أبرهاون قصلي حيزو نابسن عاد حرم ملاسو أي صنحن موته دحر موت أبرها دقو ياكسو من مسروقن يمن كجزء خلو تجزأت جنة وحي كتصلا أبز جزيزي ناي فارس ساسانيد إمبير نسراويت يمن وريرو بحيل حزة أتوم بقاش حزة قصرون يخصمو تدراتن دقو من دما بينهم طرفو ندحر زملسون مركب يلا مستمو بقلا تعدم مدر حبشا دما ركب تقارص ناي يمن كالوت عليتا دما نتناي زمانات قيمتهم نموصا قبل عزوم استرفو تصلمتي ناي أخصمو تدراتن دقو من زسن بالحنا مفداي جمرو مريتهم تمنزعو نبرتهم تزرفوا كابت زنبرهم ناي كبرن لعلنا المعارك تقفيفهم نابت استعات درجة من نوابرو تدربي سمومون تغيري الأخدام باروتو يدما قلقل تتبهلو كاب قويتة نتنا بارنت تسقاقرولو اتتسلم زمن دما كابز جمر أبزح جوان كابت ناي تاريخ ودكتن ناي فارس ورران جميرو كسابلوم زلو شحنا 400 عامتا دما دقزوم ناي خصموين جاقانو زغونو هزبي تاريخهم تغيروا أبز سنبد ناي بارنتن سقاين عن كل كنبرو تفريدو مالو لومي إذا هزبي الأخدم ويدما ما مشتبهيلو كتصوع خلو أب يمن على 1 مليون قلقلة تصابات كم زحبرو دما كسب 3 مليون زبتصح قصر له ولا كو قصرهم بزح انتخونه مثل زي بلو من ندحري زطمتو وعد زي بلو من استرسو حزبتاتهم እዞም ህዝብ እዚኦም ሎሚ ኣብ መብዛሕትኡ ከተማታት የመን ፈሒሎም ኣለዉ ኣብታ ቦታቶም ታሪኽ ዝሰርሑላ ሰንዓ ኣብቲ ናብ ገማግም ቀይሕ ባሕሪ ዘለዋ ወደባት ዓደን ኣብቲ ብብርቱዕ ሙቐቱ ዝፍለጥ ሑደይዳን ታኢዝን መሪር ናብራ ድኽነት ይሕልፉ ኣለዉ እዞም ሰባት ኣብ ውሽጢ ከተማ ምስቲ ንቡር ሕብረተሰብ ተሓዊሶም ኣይነብሩን እዮም ኣብ ከተማታት ወፂኡ ዝርከብ ማሃዊ ተባሂሎም ኣብ ዝፍለጡ ናይ ካርቶን ፕላስቲክን ዝተሰርሑ ጭቃ ሰፈራታት ተገሊሎም እዮም ዝነብሩ ኣብዚ ሕጂ እዋን ዘለዉ ኣልኣኽዳም ኣብ የመን ከም ካልኣይ ዜጋ ኸማን ኣይቁፀሩን ንዘመናት ብሕጊ ዘይኮነስ ብባህሊ ዝተመረዘ ናይ ዓሌት ኣፈላላይ ካስት ሲስተም ተጸቂጦም እዮም ዝነብሩ ሓደ የመናዊ ዝሰርሑ ናይ ቤት ጽሕፈት ወይ ድማ ናይ ንግዲ ስራሕ ፍጹም ኣይፍቀደሎምን ዝፍቀደሎም እንኮ ስራሕ ናይ ከተማ ርስሓት ናይ ፈሳሲ ቱቦታት ምጽራይን ናይ ጎደናታት ጓሓፍ ምእካብን ታሕተዎት ናይ ጉልበት ስራሓት ምስራሕ ጥራይ ካልእ ዝኸፍአ ድማ ሓደ የመናዊ ምስ ኣኽዳም ዝበሃል ሕብረተሰብ ፍጹም ኣይምርዖን ከም ገለ ሓደ የመናዊ ተጋጊዩ ካብዞም ወገናት እንተተመርዒዩ ካብ ሕብረተሰቡ ብግልፂ ዝግለልን ዝዋረድን መብዛሕትኦም ናይ መንነት ወረቐት ወይ ድማ ኣይዲ ይብሎምን በዚ ምኽንያት ድማ ደቆም ናብ ቤት ትምህርቲ ከኣትውን ናብ ሕክምና ክኸዱን ንብረት ወይ መሬት ናይ ምጥራይ መሰል እሞ ዳርጋ ዘይሕሰብ እዩ ኣብዚ ቀረባ ዓመታት ኣብ የመን ዝተወልዐ ውሽጣዊ ውግእ ነዞም ወገናት ዝገደደ ሕሰም ይኮይኖም ዘሎ ኩናት ክለዓል ከሎ መዕቆብ የብሎምን ጥሜትን ሕማምን ክመጽእ ከሎ መከላኸሊ የብሎምን እዚኦም ኣኽሱማውያን እዮም እታ ሃገር ብሰንኪ ውግእ ብጥሜት ክትግረፍ ከላ
ዝበፅሕናይ ዓለም ለኸ ረድኢት ሓገዝ ከማን ናብዞም ሕብረተሰብ ከይበፅሕ ብደቂ ተዓዲ ይኽልከሉ እዮም ዋላ እኳ እዚ ህዝቢ ቋንቋ ዓረብ ይኹን እምበር ክሳብ ሎሚ ገፁ ሕብሩ ቁመኑን ግርባ ሞገስ ዘለዎ ናይ ሓበሻ ደሙን ልክዕ ከምዝናትና እዩ ልክዕ ኸማና ነገር ግን ናይ ዓለም ፖለቲካዊ ዝተላልፋን ናይ ታሪክ ምዝባዕን ነፂሉ ደርቢዎም ኣሎ ሎሚ ኣብ ጎደናታት ሰንዓን ሑደይዳን ርስሓት ክጸርጉ ከለዉ ኣብ ገጾም ዝረአ እቲ ናይ ሓበሻ ቁራጽ መልክዖም ናይ ትማሊ ልዕልና ቦታቶም ናይ ሎሚ ውድቀቶም ብሓባር ይንጸባረቕ ኣሎ ትማሊ ብቕልጽም ኣኽሱም ንዓለም ዝገዝኡ ቦታት ሎሚ ደቆም ኣብ ዓዲ ሰብ ባርያ ተባሂሎም ክጽውዑ ምርኣይ ናይ ሕልና ቁስሊ እዩ ንሕና ናይ ታሪክ ዋናታት ድምፂ እንተዘይኮንናዮም ዓለም ገጻ መይሳ ክትሪኦም ዘይሕሰብ እዩ ዋላ እኳ ሎሚ ታሪክ ተቐይሩ ሃገርና ንፀፀገዕናን ሒዝና ምስ ውልቃዊ ሽግራትና ንቃለስ ዘለና ህዝቢ ንኹን ከም ታሪክና ዝምፍላጥ ግን ረብሓ እምበር ክሳራ ኣይኮነን ካበይ ከም ዝመፀ ዝፈልጥ ናበይ ከም ዝኸይድ ኣይጠፍኦን ስለዚ ነዚ ታሪክ እዚ ንብዙሓት ከተካፍልዎን ንዓኹም ድማ ካብ ባሕሪ ብጭልፋ ካብ ታሪክና ነጊረኩም እንተኾይነ ነዛ ቪድዮ ላይክ ክትገብሩዋ ንዓደምኩ ኣበይ ሃገር ኮንኩም ትከታተሉን ከም ዘለኹም ክፈልጥ ደስ ስለ ዝብለኒ ድማ ፈቃደኛታት እንትኾንኩም ኣበይ ሃገር ከም ዘለኹምን ሰዓት ክንደይ ነዛ ቪድዮ ትርእይዋ ከም ዘለኹምን ኣብ ኮመንት ጻሕፉለይ ብኻልእ መደብ ክሳብ ንራኸብ ሰሰ